ሓንቲ ጓል እንታይ ኢላ ሓቲታትኒ መሲልኩም? ኣነሲ ሰብኣይ ኣለኒ። ሰብኣይ ከላይ ኩሉ ግዘስ ከምዚ ትከደኒ፣ ኣብ ከምዚ ትውፂ፣ ናብ ክለብ ኣይትኺዲ፣ ከምዚ ትግበሪ፣ ምስ መሓዙትኪ ትውፂ፣ ምስ መሓዙትኪ ከምዚ ትግበሪ፣ ገለመለ እንዳበለሲ ብዙሕ ግዜ ይጨቃጨቀኒ፣ ብዙሕ ግዜ ይዛረበኒ፣ ኣብ ኣከዳድናይ ናብ ገለን ብዙሕ ነገርሲ ይቋፃፀረኒ። የፍቅረኒ ድዩ ዋላ ይፀላእኒ? እንታይ እዩ ከምዚሲ? እንታይ እዩ? ናይ ብሓቂ ድዩ ኣብ ርእሰይሲ ከምዚ ዓይነት ፍቅሪ ዘለዎ? ናይ ብሓቂ ድዩ? ስለምንታይ እምነት ትበሃል ዘይብሉ ገለመለ ዝብል እዩ። ተረዲኹምኒ? እዚ ቀላይ ብዙሓት ደቂ ኣንስትዮ ዘይርድአን ኣሎ ሓደ ነገር። ንሱ ከላይ እንታይ እዩ? ኩሉ ግዜ ሰብኣይ ክትሕዛ ከለኽን እቲ ሰብኣይ ብዙሕ ነገር እዚ ፅቡቅ ኣይኮነን፣ እዚ ከምዚ ይኮነን ገለመለ ክብለክን ከም ዝኽእል ክትርድኦ ክትኽእል ኣለክን። ምክንያቱ ሓደ ሰብኣይ ዘፍቅረካ ተኮይኑ እዩ እዚ ጌጋይ፣ እዚ ጌጋ ኣይኮነን፣ እዚ ግደፍኦ ገለ ኢሉ ዝነግረካ። ዘይፍቅረካ ሰብ ጥራይ እዩ ዘይገድሾ ክሳብቲ ዝደልዮ ዝረክብ ማለት እዩ። ምክንያቱ ሓደ ብኣኻ ዝግደስ ተኮይኑ፣ ዘፍቅረካ እንተኮይኑ ብዙሕ ባውንድሪ ኣለዎ። ብዙሕ ነገራት እዝን እዝን ደስ ኣይብለንን፣ እዚ ከምዚ ክቅየር ኣለዎ፣ እዚ ከምዚ። ምክንያቱ ኩሉ ግዜ ሰብኣይ ንስኺ ፅቡቅ እንተኮይንኪ ንሱ ድማ ፅቡቅ ይኸውን። ምክንያቱ ሰበይቲ ናይ ሰብኣያ መስትያት እያ። ኩሉ ግዜ ሓንቲ ንሓደ ሰብ ብሰበይቱ ጥራይ ክትዕቅኖ ትኽእል ኢኻ። ሰበይቱ ብዛዕባኡ እንታይ ትገብር፣ እንታይ ትዛረብ፣ ከመይ ዓይነት ኣብ ነብሳ ክብረት ኣለዋ፣ ገለመለ በዚ እታ ጥራይ እቲ ሰብኣይ እንታይ ከም ዝመስል ክትሪኦ ትኽእል ኢኻ። ሕጂ ደቂ ተባዕትዮ ብዚ ማራ ኢና ንጥንቀቕ። ምክንያቱ ኩሉ ግዜ ደቂ ኣንስትዮ እቲ ስኽን ትገብርኦ ንሽምናስ ዓቢ ጽልዋ እዩ ዘለዎ። ሓንቲ ስቕ ኢላ ዘዋሪት ጓል ተኮይና ናብትን ናብትን እቲ ወዲ ተባዕታይ ማራ እዩ ከምዚ ክላ ኣታ እዚስ ከመይ ዓይነት ሰብ እዩ ተባሂሉ እዩ ዝጽዋዕ። ምክንያቱ ንስኽን ተኸቢርክን ኢና ንሕና ንኸብር። ካልእ ካልኣይ እዚ ከዳድና ዶ ምስ ሰብኣይ ትውፅእ ገለመለ ሓቂ እዩ። ምክንያቱ ኩሉ ግዜ ንስኽስ ሰብኣይ ከለኪ ሲንግል ክትኾኒ ትደሊ ኣለኺ። እዚ ክለብ ምውፃእ ኢልካ ኣከዳድናኻ ከም ታሽሙ ምግባር፣ ሴክስዋላይዝ ትገብር፣ ከምዚ ታሽሙ ዝስሕብ ይኹን ገለመለ ገለ፣ እዚ ናይዘን ሰብኣይ ዘይብለን እዩ። እተን ሰብኣይ ዘይብለን ሰብኣይ ክረኽባ ስለ ዝደልያ ማለት እዩ። እስኺ ግን ሰብኣይ ከለክስ ንምንታይ ኢኺ ከምኡ ክትገብሪ ትደሊ? እዚ እዩ እቲ ታሽሙ። ንሱ ባኺ ንዓኺ ዝኣምንን ዘይኣምንን ኣይኮነን። እንታይ ደኣ እቲ ስኺ ትገብርዮ ዘለኺ ታሽሙ እዩ። ፕላስ እፈልጥ እዩ ብዙሕ ሰብ ክፍትነኪ ከም ዝኾነ። ሓንቲ ጓል ኣንስተይቲ ክለብ ተኸይዳ ገለ ዋላ እንዳኣመንካያ 10 ግዜ ንሰበይትኻ ዋላ ሓራይ ከም ዘይትብል ገለመለ እንዳፈለጥካያ ናብ ክለብ ክትኸይድ ወይ ድማ ምስ ካልእ ሰባት ክትዘውር ኣይተፍቅድን ኢኻ። ምክንያቱ ብዙሕ ወዲ ክፍትና ከም ዝኾነት ስለ ትፈልጥ። ሰበይትኻ ክትፍተን ድማ ደስ ድብሎ ወዲ የለን ዘፍቅረኪ ተኮይኑ። ሓንቲ ሰበይቲ ዋላ 10 ግዜ እንዳኣመንክዋ ካልእ ሰብ ክፍትና እንተመፅዩ ኣይፍቅድን እየ፣ ደስ ኣይብለንን እዩ። ምክንያቱ ኣብ ፅርግያ ዋላ እንዳኸድና ከለና ሰበይተይ ጠጠው ኣቢሉ ክሓታ ሓንሳእ ዝብለኒ ኣይፍቅድን እየ። ምክንያቱ ሰበይተይ ኩሉ ግዜ ዋላ ክፍትንዋ ዋላ ዝኾነ ነገር ከብልዋ ኣይደልን እየ። ተረዲኹምኒ? እዚ ካልኣይ እቲ ቀንዲ ወዲ ተባዕታይ ኖ ኖ ዋላ እንዳ ይኣምና ምዃነይ እንዳፈለጥኩ ክትፍተን ግን ኣይደልያን። እዚ ከመይ ድዩ? ሓደ ማንኪናኻ ፓርክ ጌርካ ኣብ ከተማሲ መፍትሕ ከም ዘሎ እንዳፈለጥካ ሓደ ሰብ ክኸፍት ተሪኢኻዮ ገለስ ግደፍ ኣይትኽፈት፣ ኣይትፈትና ማንኪናይ ገለመለ ክትኸፍታ የብልካን ናተያ ትብሎ ኢኻ። ዋላ እንዳፈለጥካ ከምዚ ክኸፍታ ከም ዘይክእል። ከምኡ እዩ ካልኣይ ኩሉ ግዜ ንሕና ክትፍተና ኣይንደልየክና ንፈልጥ ኢና። እዚ ክለብ ኢልካ ምስ መሓዙትካ ምኻድ ኢልካ ገለመለ ዝኾነ እዚ ብፍላይ እዚ ደቂ ተባዕትዮ መሓዙት ክህልውኽን ኣይንደልን ኢና። እዚ ካልኣይ ቀንዲ ምክንያት ኩሉ ወዲ ተባዕታይ ክገብር ጥራይ እዩ ዝደሊ። ኩሉ ወዲ ተባዕታይ ሲ ዕድል ተረኺቡ እዩ። ወዲ ተባዕታይ መሓዛ ክኸውን ኣይክእልን እዩ ንጓል ኣንስተይቲ። ንጓል ኣንስተይቲ መሓዛ ክኸውን እንተኮይኑ ንሓደ ነገር ጥራይ እዩ። ዋላ 10 ዓመት ተፀቢዩ ሓንቲ መዓልቲ ጌጋ መዓልቲ ክትውዕል እዩ ዝፅበ። ምክንያቱ ወዲ ተባዕታይ ንሓንቲ ጓል ኣንስተይቲ መሓዛ ክኸውን ገለ ዝበሃል የለን። እዚ ካልኣይ ሓሶት እዩ ገለ። ዋላ ዝኾነ ወዲ ተባዕታይ ንሓንቲ ጓል ኣንስተይቲ ምሕዝነት ኢሉ ዝቐርባ የለን። እንታይ ደኣ ሓንቲ መዓልቲ ዕድል ተረኸብኩ እዩ።